ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ሒዘያ መጽየ ዘለኹ ድማ ባኒ ስላይስ ክትከውን እያ። ልክዕ ከምዚ ካብ ደገ ንዕድጎ እዩ፣ ካብኡ ወላ ሓንቲ ዝፈሊ የብሉን። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ኣብ ሓደ ዕሙቕ ዝበለ ሸሓኒ ንመልወሲ ንጥቀመሉ ማለት እዩ። 1.5 ኩባያ ጻባ ክንገብር ኢና፣ ልብጥ ዝበለ ጻባ ማለት እዩ። ውዑይ ክንገብረሉ የብልናን፣ ልብጥ ዝበለ። ቀጺልና 1 ማንካ ጣውላ ለቢቶ ክንገብር ኢና፣ ከምኡ ድማ 3 ማንካ ጣውላ ድማ ሽኮር ማለት እዩ። እቲ ለቢቶና ምስቲ ጻባ ምስቲ ሽኮር ሓዋዊስና ሓንሳብ ከነጽንሖ ኢና፣ ከምቲ ኩሉ ግዜ ንገብሮ ማለት እዩ። እቲ ጻባ ዕሩይ ውዑይ እንተ ደኣ ኮይኑ፣ ነቲ ለቢቶ ከም ዘይሰርሕ ገብሮ ማለት እዩ። ድሕሪ 10 ደቂቕ ድማኒ ከፊትና ክልተ እንቃቑሖ ክንገብር ኢና። ነቲ እንቃቑሖ ምስቲ ጻባን ሽኮርን ኣብኡ ደሎ ኣጸቢቕና ክንሓዋውሶ ኢና። ኣብዚ ተጠቂመሉ ዘለኹ ኩባያ ወላ ማንካ ይኹን መዐቀኒ ናይ ሜዠሪንግ ካፕ ማለት እዩ። እዚ ናይ ኣሜሪካ መዐቀኒ ኩባያ ብኡ እየ ተጠቂመ ዘለኹ። ቀጺለ ሓደ ብትሕቲ ሰለስተ ወይ ሰለስተ ርብዒ ጠስሚ ዝመኸኸ ገይረሉ ኣለኹ። ዘይቲ ክትቅይርዎ ትኽእሉ ኢኹም። ከምኡ ድማ 1 ማንካ ሻሂ ድማኒ ኣቾቶ፣ ጻዕዳ ኣቾቶ ማለት እዩ፣ ገይረሉ ኣለኹ። ነዚአን ብሓንሳብ ክንሓዋውሰ ኢና። እቲ ኣቾቶ ንኸይበላሾ ንንውሕ ዝበለ ግዜ ንኽጸንሕ ይሕግዞ ማለት እዩ። ቀጺልና 5 ኩባያን ርብዕን ተጠቂመ ኣለኹ ኣነ። ሕሩጭ ከከም ናህና ማለት እዩ። ካብ ሕሩጭ ካብ ሕሩጭ ስለ ዝፈላለ ንዓይ ተጠቀምኩሉ 5 ኩባያን ርብዕን ማለት እዩ። እንተ ደኣ ዝያዳ ኣድልይዎ እውን ክትውስኻሉ ትኽእላ ኢኽን። ከምኡ ድማ 2 ማንካ ሻሂ ጨው ገይረሉ ኣለኹ። ነዚ ብሓንሳብ ሓዋዊስና ክንለውሶ ኢና ማለት እዩ። ኣብ መጨረሽታ እታ ርብዒ ኩባያ ዝበልኩኽን እንዳ እተኹ ለዊሰዮ ማለት እየ። ከምዚ ድማ 5.5 ከምቲ ኣቐዲመ ዝነገርኩኽን ማለት እዩ። ነዚ ኸዲንና ን1 ሰዓት ከነጽንሖ ኢና፣ ከከም ሙቐት ናይ ክሽነና ማለት እዩ። ድሕሪ 1 ሰዓት ከምዚ ኢላ ቦኺዓ ህለይ ኣላ። ቢሖቕ ምስ ቦኽዐ ብጣዕሚ እዩ ደስ ዝብለካ። ብሕልፊ ከምዚ ጌርካ እቲ ኣየር ኣብ ውሽጡ ዘሎ ከተውፅኦ ከለኻ። ከማይ ዶ ትኾና ንስኻትክን ከ? ብምቕጻል ከምዚ ጌርና ኣኽብብ ኣቢልና ኣብ ክልተ ክንመቕላ ኢና። ነታ ቢሖቕና ኣብ ክልተ ማዕረ ጌርና ክንመቕሎ ኢና። ቀጺልና ነታ ሓንቲ ክንጥቀመላ ኢና ማለት እዩ። ሕጂ ነታ ሓንቲ ድማ ኣኽቢብና ኣብታ ሸሓነ መሊስና ክንከድና ኢና። ኩሉ ግዜ ቢሖቕ እንተ ደኣ ክነጽንሖ ኮይንና ክንከድኖ ኣለና፣ ከምቲ ኩሉ ግዜ ንገብሮ ንኸይነቅጽ ማለት እዩ። ቀጺልና ሕጂ ነዚኣ ክንሰርሓ ኢና። እዚ በቲ ለማጽ ወገና ማለት እዩ። ንሕና በቲ ሓደ ክንጥቀም ኢና። ኣብቲ ባዴላ ክንገብሮ ከለና እቲ ለማጽ ንላዕሊ ንኽወጽእ ማለት እዩ። ከምዚ ጌርና ምስ ኣዳመጽናዮ ድማኒ ሕጂ ኣብ ኣጠቓቕልላ ኣዚና ክንጥንቀቕ ኣለና። ከምዚ እንዳገበርና በብሓንቲ ማለተይ ነንሕድሕዱ ከም ዝላገብ እንዳገበርና ኢና ክንጥቕልሎ ዘለና። እንተ ደኣ ቁሩብ ከፋት ከፋት ኣለዎ ኮይኑ እቲ ባኒ ኣብ ፎርኖ ኣትዩ ክበስል ከሎ ኣብ ማእኸል ጋህ ጋህ ስለ ዝብል ማለት እዩ። ከምዚ ግን ነንሕድሕዱ ከም ዝላገብ እንዳገበርና ጽቕጥቕጥ እንዳበልና ማለት እዩ። ነቲ ቢሖቕና ምስቲ ነንሕድሕዱ ከም ዝጣባበቕ ወይ ከም ዝላገብ እንዳገበርና ማለት እዩ። ከምዚኣ ጌርና ጠቕሊልና ምስ ወዳእና ድማኒ እቲ ጫፉ ነንሕድሕዱ ከም ዝላገብ ክንገብሮ ኣለና። ብኢድና እንዳገበርና ከምዚ ጽቕጥቕጥ እንዳበልና ማለት እዩ። ነንሕድሕዱ ክላገብ ኣለዎ። እንተ ደኣ ደይተላጊቡ ኣብ ፎርኖ ምስ ኣተወ ክፍለይ ስለ ዝኽእል ከምዚኣ ጌርና ግን ከነላግበን ኣለና ነንሕድሕዱ ማለት እዩ። ከምቲ ኣቐዲመ ዝበልኩኽን እቲያ ለማጽ ገጹ ናይቲ ቢሖቕና ብላዕሊ ከም ዝላገብ ክንገብሮ ኢና። ከምቲ ኣብ መጀመርታ ድገበርናዮ ማለት እዩ። ግን እዚአን ንእስ ዝበላ እየን። ከምኡ ጌርና ድማኒ ንሰለስቲአን ክንገብረን ኢና ማለት እዩ። ቀጺልና ንዕአን እውን ባዴላ ከምኡ ዓይነት ክነምጸለን ኢና። ኣቀማምጣ ነቐምጠሉ ድማ ንጎኒ ማለት እዩ። ከምዚ ኣብዚ ቪድዮ ንጹር ክህሉ ተስፋ ገብር። ከምዚ ጌርና ቁሩብ ቦታ ክንገድፈሉ ኢና። ክንፋሕ ስለ ዝኾነ ነቲ ቦታ ክመልኦ እዩ። ከምዚ ጋህጋህ ኣቢልና ከዲና ን1 ሰዓት ክሳብ ዕሩይ ድበኩዕ ማለት እዩ ከነጽንሖ ኢና። ከምዚ ኢሉ ምስ በኩዓልና ድማኒ ድሕሪ 1 ሰዓት ማለት እዩ ኣብ ፎርኖ ክነእትዎ ኢና። ካብ 30 ክሳብ 35 ደቂቕ ኣቢሉ ክወስደሉ እዩ። ከምዚ ድማኒ ካብ ፎርኖ በሲሉ ኣውፂእናዮ ኣለና። ከምዚ ትርእይዎ ዘለኹም ብጣዕሚ እዩ ደስ ዝብለካ። ኣብ ገዛ ባዕልኻ ክትሰርሖ ከለኻ እውን ዝበለጸ ማለት እዩ። ከምዚ ጌርና ድማኒ እዚ ጠስሚ ክንለኽዮ ኢና። መስመስ ክብል ማለት እዩ፣ ወላ ሓንቲ ስለ ዘይገበርናሉ። እቲ ናይ ቅድሚ ሕጂ ባኒ ዝሰራሕክዎ ርኢኽንኦ ነይርክን፣ ርኢኹሞ እንተ ደኣ ኮንኩም፣ ኣብ ፎርኖ ቅድሚ ምእታውና ጻባ ንገብረሉ ኢና ንዕኡ። እዚ ግን ምስ ወፀ ኢኑ ጠስሚ ንገብረሉ። እሱ እውን ኣለኩም እንተ ደኣ ካልእ ዓይነት ባኒ ንኣሽቱ ትደልዩ ኮንኩም ኣብ ዲስክሪፕሽን ባክስ ክገድፈልኩም እየ፣ ረኣይዎ ኢኹም። እዚ ድማ ልክዕ ከምዚ ካብ ደገ ንዕድጎ ከማን ካብኡ ይበልጽ ክኸውን እዩ። ምኽንያቱ ጽሬቱን ጽፈቱን ኣብ ገዛ ባዕልና ስለ ዝገበርናዮ እንታይ ኣትይዎ ኣሎ፣ እንታይ ተጠቂምና፣ ጽሬትና ኩሉ ባዕልና ስለ ንፈልጦ ማለት እዩ። ከምዚ ትርእይዎ ዘለኹም መልክዑ ብጣዕሚ እዩ ደስ ዝብለካ። ከምቲ ንሕና ዝደለናዮ ጌርና ድማኒ ንቆርጾ ማለት እዩ። ረቂቕ ዲና ንደሊ ወላ ቁሩብ ርጉድ ዝበለ ማለት እዩ። ከምዚ ከም ዝደለናዮ ጌርና ንቆርጾ። ከምዚ ትርእይዎ ዘለኹም ነንሕድሕዱ ዝተላጋገበ ማለት እዩ። ከምቲ ኣብ መጀመርታ ዝበልኩኹም ጋህጋህ ዝበለ የብሉን፣ ምኽንያቱ ዕሪና ስለ ዘላገብናዮ ማለት እዩ ክንጥቕልል ከለና። ከምዚ እምበኣረይ ባዕልና ዝሰራሕናዮ ናይ ገዛ ባኒ ክንምገብ ንኽእል ማለት እዩ። ኣቀማምጥኡ እውን ወላ ሓንቲ ጸገም የብሉን። ኣብ ዚፕላክ ጌርና እንተ ደኣ በዚሑ ኮይኑ ተሰሚዕና እውን ኣብ ፍሬዘር ከነእትዎ ንኽእል ኢና። ኣብ ዝደለናዮ ሰዓት ኣውፂእና ክንጥቀመሉ ንኽእል ማለት እዩ። እምበኣርከስ ናይ ሎማዓንቲ መደበይ እዚኣ ነይራ። ፈቲኹማ ክትኮኑ ተስፋ እንዳገበርኩ ሼር በልዎ ኢኹም ናብ ካልኦት ኣሕዋት ክበጽሕ። ክሳብ ብኻልእ ቪድዮ ንራኸብ ድማኒ ንኹላትኩም ኣብ ዘለኹሞ ሰሰናዩ።